ጉጅለ ባህሊ ዞባ ደቡብ ኣብ ምዕቃብ ባህልን ያታን ሃገርና ዓቢ ኣበርክቶ ትገብር ዘላ ጉጅለ እያ። ብፍላይ ድማ ብዙሓት መንእሰያት ስነ ጥበባውያን ዘፍረየት፣ ባህላውነቶም ዘየህሰሱ ኣብ ዝተፈላለዩ ያታዊ መሳርሒታት ሙዚቃ ይኹን ትልሂታትን ደርፍታትን ብዙሓት መንእሰያት ኣፍረያ። ንሎም ድማ ሓደ ካብዞም መንእሰያት ስነ ጥበባዊት ናይ ሒዝናልኩም ቀሪብና ዘሎና። ንምሉእ ትሕዝትኡ ናብታ መደብ ከስግረኩም እየ፣ ተኸታተሉ። ኣብዚ ናይ ምርኢት ሙዚቃ ኣጋጣሚ ውህደትን ውሕልነትን ብግቡእ ተንጸባሪቖም ከም ዘለዉ ትዕዘብ። ሓደ መሳርሒ ሓጺር ዜማዊ ሓረግ ይጻወት፣ እቲ ሓረግ ድማ ብኻልእ ድምጺ ተደጊፉ ይቃላሕ። እቲ ናይ ምምልላእ መስርሕ ባህሪ ናብቲ ህርመት ይዝርጋሕ። ኣብ ሓደ ህርመት ዝሰመረ ቅዲ ይጽወት፣ ቅዲ ድምጺ እውን ምስኡ ተሳንዩ ይቃላሕ። መድረኽ ብቕጽበት ይዕመር። ስሙር ጣቕዒት ምስ ርሱን ምንቅስቓስ ነቲ ህርመት ነዳዲ ይውስኸሉ። ክራርን ከበሮን፣ ሻምብቆን በገናን፣ ጣቕዒትን ኣቃውማን ፍጹም ምውህሃድ የንጸባርቑ። መድረኽ ያታ ያታ ይሽትት። መሳርሒታት ሙዚቃ፣ ልብሲ፣ ትልሂት፣ ህርመትን ቃናን ኩሉ ያታዊ እዩ። ኣካል እዚ ምውህሃድ ብምዃን ኣብ ማእከሎም ተረኺባ ኣላ። ባህጊ ልባን ናይ ወትሩ ሕልማን ስለ ዝኾነ ፍጹም ሓጎስ ይፈጥረላ። ኣባል እዚ ጉጅለ ባህሊ ጥራይ ኣይኮነትን። ንሳ ውላድ ናይዚ ህርመት እያ። ኣብዚ መድረኽ ብጥበብ ተወሊዳ፣ ኣብኡ ዓብያን ዓምቢባን። ከም ውርሻ ስድራ ቤታ ነዚ ባህልን መድረኽን ትሕልዎን ትንከባኸቦን። መዓልታዊ ምንቅስቓሳ ምስ ሞይኣ ብምትሕሓዝ ትጥምቶ። ንሞይኣ ልዕሊ ዝኾነ ነገር ዋጋ ትኸፍለሉን ናይ ቀዳምነት ቀዳምነት ትህቦን። ካብዚ ባህላዊ ዓውዲ ወጻኢ ዝኾነ ህይወት ከም ዘየለ ትኣምንን ብትብዓት ትዛረበሉን። ኣብ ውሽጢ ሕቑፊ እዚ ውርሻኣ ክትነብርን ከተስተንፍስን ትምነ። ኤርትራዊ ባህሊ ተዓቂቡ ጥራይ ዘይኮነ፣ ከምቲ እተስተንፍሶ ኣየር ኣብ ዓለም ሰፊሑ ክረአ ትሓልም። ዮሃና ኣበራ። ዛንታ ዮሃና ብህይወት ከተማ እዩ ዝጅምር። ኣብ 1994 ኣብ ከተማ መንደፈራ ተወሊዳ። ስምዒት ስነ ጥበብ ካብ እግሪ ተኽላ ምስኣ ዝተሃንጸ እዩ። ቁጽራዊ ቀመርን ፊደላትን ብዝግባእ ከይፈለጠት እያ ብመዝሙርን ደርፍታትን ልሳና ከፊታ። ኣነ ግን ካብ ብንእሽተይ ቆልዓ ከለኹ እያ ትብለኒ ማማ ንዓይ ኣደይ ማለት እዩ። ከበሮ ትገዝአለይ ነይራ። ወኒ ነይርኪ ገለ ትብለኒ ቆልዓ ከለኹ ዋላ እዩ። ብቆልዓይ ከለኹስ ከበሮ ገዝአልኪ ነይረ። ከበሮ ጌርኪ ትሃርሚ፣ ትውድሲ ገለ ነይርኪ ገለ ትብለኒ ንእሽተይ ከለኹ ክርደአኒ ዘይክእል ከሎ ማለት እዩ። ደሓር ኣብ መባእታ ምስ ጀመርኩ ትምህርቲ ግን ጽልዋ ነይርኒ። ከምዚ ንኽደርፍ ገለ ኣኪበየ ነተን መዛኖይ ማለት እዩ ይደርፍ ገለ ገለ ገለ። ሕጂ ከምዚ ድሌት ነይርኒ ስዒበ ኸዓ። ዮሃና ኣብ ቀጽሪ ስነ ጥበብ ካብ ዝዓበዩ ስነ ጥበበኛታት ሓንቲ እያ። ገና ብህጻና እያ ናይ ስነ ጥበብ ባይታ ረኺባ። ኣብ ናይ ኣብያተ ትምህርቲ ጉጅለ ባህሊ ተጸንቢራ ኣካዳሚያዊ ትምህርታ እናተኸታተለት ኣብ ቀያሕቲ ዕምባባ ብስነ ጥበብ ዓብያ። እቲ ጉጅለ ባህሊ ከም ንፈልጦ ኣብ ትምህርቲ ክትመሃር ከለኻ ሲ ናይ ባህሊ ኣሎ ምሽ፣ ከምዚ ውድድር ገለ ዝወዳደርሉ ከምኡ ድሌት ስለ ዘለና ኣነ ክምዝገብ ኢለ ተመዝጊበ ኣትየ ማለት እዩ። ብቕዓት የርእዮም ከዓ ኣለዉ። ባዕሉ መምህር ወዲ ፎቶ በይ ንሱ እዩ ነይሩ ጠርናፍ ናይ መባእታ ክመሃር ከለኹ ንሱ እዩ ሰልጣኒ ነይሩ ብታ ናይ መባእታ ማለት እዩ። ምስኡ ኮይነ መዝሙራት ንዝምር ገለ ገለ ቀንዲ ዝፀቕጠሉ ዝነበርኩ ሞያ እዩ። ሕጂ ካብ ብንእሽተይ ደርፊ እየ ዝፈቱ ነይረ። ሕጂ መዝሙር ነይሩ ከምዚ ደቂ ካብ ክላሳት ገለ ካብ ቤት ትምህርትታት ንቤት ትምህርቲ ገለ ንወዳደር ነይርና ኣብቲ ቀያሕቲ ዕምባባ ከለና ማለት እዩ። ቲቦ ምስ ኣዜንዳ ገለ ወይ ካብ ዝዓዲ ከባብታት ወፃኢ ዓረዛ መፁና ገለ ምሽ ከምዚ ቤት ትምህርቲ ቤት ትምህርቲ ንወዳደር ነይርና። መዝሙር እየ ዝዝምር ነይረ ሽዑ። ከበሮ ከዓ ይፍትን ነይረ ሽዑ፣ ሃርም ነይረ ንንእሽተይ ንንእሽተይ ሽዑ ከበሮ ከዓ ሃርም ነይረ። መዝሙር ከዓ እዋ ነይረናኒ ከይርስዐን ዳ እምበር ነይሩ ኣብኡ መዝሙር። በይነይ ኣይኮንኩን፣ መዝሙር ስለ ዝኾነ ክልተ ሰለስተ ሰባት ኮይንና ገለ ኢና ንሰርሖ። ክበሪ ትብል ነይራ፣ ጥዕምቲ ፈትዋ መዓት ይርስዓ ኣይኮን እምበር። ክበሪ ኣቲ ናትና ጽላል፣ ክበሪ ንዘልኣለም፣ ንዘልኣለም፣ ክበሪ ናብዛ ዓለም። መመሊሱ ይወላዕ ኣኻይላሎ ዓደይ ክቡር ስምኪ፣ ዓደይ ብሎሚ ጽባሕ ኣለናልኪ ብጎንኺ። ፈትዋ መዓት እየ ነይራ። ቀዳመይቲ ከዓ ኣነ ንዓይ ማይክሮፎን ህቡኒ ነይሮም ሽዑ ስለ ዝፈትዋ። ከምዚ ዝበልኩኻ ደርፊ ስለ ዝፈቱ ሕጂ ናብኡ ጥራሕ እየ ዝጸቅጥ ነይረ። ጉዕዞ ጥበብ ዮሃና ኣብ ቀያሕቲ ዕምባባ ጥራይ ዝሕጸር ኣይነበረን። ነብሲ ወከፍ ንጥበብ ልባ ኣብ ዝኸፈተትሉ ህሞት ስምዒታ ክዓብን ሓያል ድሌት ክሓድራን ጀሚሩ። ጥበባዊ ድሌታ ኣብ ቀጽሪ ቤት ትምህርታ ጥራይ ተሓጺሩ ከይተርፍ፣ ልዳት ጥበብ ብተደጋጋሚ ክትኩሕኩሕ ተራእያ። ኣብ ናይ ልምምድ ቦታ ጉጅለ ባህሊ ዞባ ደቡብ ብምኻድ ትዕዘብ ነይራ። ንነብሲ ወከፍ ደርፍን ህርመትን ኣብ እትርእየሉ እዋን፣ ድሌት ዮሃና ነዳዲ ይመልእን ብዓሚቕ ስምዒት ትቃጸልን ነይራ። ብዝኾነ ኣብታ ጉጅለ ባህሊ ተጠርኒፈ፣ ጉጅለ ባህሊ ትንሳኤ ዞባ ደቡብ ምስኦም ቀጺለ፣ ን10 ዓመት ገለ ዝኸውን ማለት እዩ፣ ምስኦም ጀሚረ። በዓል ኣማኑኤል መሪጾምኒ ማለት እዩ። መንፈዓትካ ርእዮም ሰባት እትው ገለ ኣትየ ተሓጒሰ። ከምኡ እንዳበልካ ቀስ ብቐስ ነቲ ላህጃ ባህሊ ንክትለምዶ ቀሊል ኣይኮነን። እሞ ኸዓ ኣብ ከተማ ስለ ዝተወለድካ ማለት እዩ። ኣበሃህላ ኣሎ ገለ። ናብኡ ክኣቱ ከለኹ ክደርፍ ደስ ዝብለኒ ነይሩ። በዓል ኣማኑኤል ክደርፉ ከለዉ ኣለዋ ደረፍቲ ንፉዓት ክደርፋ ከለዋ ቅድመይ ዝነበራ ኣብኡ ገለ ብጣዕሚ እዩ ደስ ዝብለኒ ነይሩ። ሽዑ እታ ጣቕዒት ምጥቓዕ ኣላ። ዝኾነ ሰብ ሕጂ ጣቕዒት ቀሊል እንድዩ። ኖርማል እንድያ እታ ጣቕዒት ከምዚኣ ጌርካ እንድያ ትጣቓዕ ገለ። እታ ዝኸበደት ስራሕ ኣብ ዞባ ጣቕዒት እያ። ቁመናኻ ትሕልወሉ ጣቕዒት ናበይ ንሳ እያ እታ ዝኸበደት ስራሕ ብኡ ጌርካ ቀስ ብቐስ ሽዑ ናብ ደራፋይ ትጸሪ ገለ ማለት እዩ። ጉጅለ ባህሊ ትንሳኤ ማለት ከምዚ መጋቢት ናይ ዞባ ደቡብ ማለት እዩ። ሃማ ተጠርነፍ ኮይና እታ ጉጅለ ባህሊ ትንሳኤ ነታ ዓባይ ጉጅለ ባህልስ ትምግብ ዓመት ሙሉእ ትሰርሕ ማለት እዩ። ዮሃና ከዓ ናብዚኣ እያ መፅያ ማለት ንእሽተይ ከላ። መጀመርያ ከም ተላሃይት እያ መፅያ፣ ከም ኣጣቓዒት፣ ከም ተላሃይት። ከምኡ ኢኻ ትመርፅ። ኣብ ዞባ ደቡብ ኩላህና ክንመፅእ ከለና ብደርፊ ደይኮና ብጣቕዒት ብትልሂት ኢና ንመፅእ ማለት እዩ። ዮሃና ከዓ ልክዕ ከምኡ መፅያ ማለት እዩ። ግን ድምፃ ክንሰምዖ ምስ ፈተና ኣዝያ ናይ ብሓቂ ካብቶም ብሉፃት ናይ ዞባ ደቡብ ማለት ምግናን ዘይብሉ ዓይኒ ናይ ዞባ ደቡብ እያ። ሕጂ ብፍላይ ምስ ተመኩሮ ድሕሪ ነዊሕ ዓመታት ማለት እዩ። ንሳ ኣብ ከተማ እያ ዓብያ። ግን ኣብኡ ምስ ኣተወት ድሌታት ክኸውን ይኽእል እዩ። ምስተን ብጾታ ዮሃና፣ በዓል ልዋም፣ በዓል ሄለን ዝበሃላ ነይረን መመጻእታ። እሰን ኣብ ዞባ ደቡብ ንነዊሕ ዓመት ኣብቲ ምቅብባል፣ እቲ ባህሊ ከዓ እናተቐባበልካ ስለ ትደርፎ፣ ኣወዳትን ኣዋልድን ናይ ውልቆም ደርፊ ደርፊ እዮም፣ ግን ምቅብባል ዘለዎ እዩ። ድምጻ ካብተን ኣዝየን ብሉጻት ማለት እዩ። ዋላ ነብዚ ዓድና ክሪኣ ከለኹ፣ እቲ ላህጃ እንዲ ሕጂ ዘገድሰካ፣ እቲ ላህጃ ናይ ባህሊ፣ ላህጃ ኣደምጽናታ፣ ነቲ ባህሊ ናይ ብሓቂ እያ ተቓንዮ ማለት እዩ። ነቲ ዝሃብካያ ቆብ ተብሎ ናይ ምጽናዕ ተኽእሎ ዓቕሚ ኣለዋ። ሕጂ ሂብካያ ንምሸት ኣጽኒዓታ ትመጸካ እታ ደርፊ። ኣዝያ ንፍዕቲ ድምጻዊት ማለት እዩ፣ ብኸምዚ ዝፈልጣ ዮሃና። ከምዚ ዝበልኩኻ ብጣዕሚ ኣዝያ ሓያል እያ ማለት ጠርነፍቲ ዓቲቦም እዮም ሒዞማ። ገለ ብጣዕሚ ናብታ ጉጅለ ንኽኣቱ ሲ ካብቶም ተምሃሮ ከማን ከምዚ ከመይ ጌርካ እዩ ዝእትዎ ገለ ሕጂ ኖርማል ኣይኮነን ዘእትዉ ነይሮም። ዲሲፕሊን ኣገዳሲ መጽናዕቲ ነቲ ሰብ ይግበረሉ ማለት እዩ። ንበል ኣነ ክኣቱ ተደኣ ኮይነስ መጽናዕቲ መንፈዓቱ ጥራሕ ኣይኮነን ዘድልዮም ንዕኦም ነይሩ ጉጅለ ባህሊ ትንሳኤ ካብቲ ደስ ዘብለኒ ንዓይ ማለት እዩ። ጎኒ ጎንስ ዲሲፕሊን ዝሓዘ ኣካይዳ ነይርዋ። ብጣዕሚ እያ ድፈትዋ። ምኽንያቱ ነቲ ባህሊ ጥራሕ ኣይኮንካን ኣብኡ ትሰርሖ። ስነ ምግባር፣ ስነ ስርዓት፣ ትሕትና፣ ካባኻ ዝዓቢ ሰብ ተኽብር ገለ። እዚ ከዓ ምሂሮምና ጎኒ ጎኒ ማለት እዩ። ኣዝያ እያ ድፈትዋ እታ ጉጅለ ባህሊ። ኩላ ኣብኡ ዝነበረት ከዓ ስነ ስርዓት ነይርዋ። በዚ ኣጋጣሚ ንበዓል ኣማኑኤል ኣመና እዩ ዘመስግኖም ማለት እዩ። ንፉዓት እዮም። ደሓር ኣብታ ጉጅለ መደባት ይዳሎ። ብጣዕሚ ዓብዪ መደብ ምስ ዋሪ ከማን ሌላ ጌርና ነይርና። ይዝክሮ እየ መዓስ ምዃኑ ይደኑ፣ ግን ሌላ ጌርና ነይርና ምስ ዋሪ። ጉጅለ ባህሊ ትንሳኤ ዞባ ደቡብ ናይ ኤሪትሪ መደብ ናይ ኣውደ ዓመት ክመጽእ ከሎ ንዳሉ ነይርና። ዕብይ ዝበለት እያ ነይራ እታ ጉጅለ። ባህሊ እንዳኮስኮሰት ትኸይድ ትኸይድ፣ ካብኣ እያ ሽዑ ኣነ ናብታ እያ ነጢረ ዝብለካ ዘለኹ። ካብኡ ከዓ ትምረጽ ኢኻ። ዮሃና ኣብ ጉጅለ ባህሊ ትንሳኤ ዞባ ደቡብ ምስ ተጸንበረት እውን ጽቡቕ ገስጋስ ክተርእን ብልዑል ስነ ምግባር ክትሰርሕን ስለ ዝኸኣለት ብኣለይታን ሓለፍታን ተመስኪሩላ ናብ ጉጅለ ባህሊ ዞባ ደቡብ ክትጽንበር እያ ክኢላ። ኣብ ጉጅለ ባህሊ ዞባ ደቡብ እውን ምስቶም ኣቐዲሞም ኣብኡ ዝጸንሕዋ ብጾታ ክትላለን ፍልጠት ክትቀስምን ሞያኣ ክተዕብን ክኢላ። ክሳብ ሎሚ ድማ ንልዕሊ 10 ዓመታት ንጥፍቲ ኣባል እዛ ጉጅለ ብምዃን ኣብ ኩሉ ንጥፈታት እዛ ጉጅለ ትሳተፍን ስነ ጥበባዊ ስራሓት ተበርክትን ኣላ። ሕጂ ምስ ጉጅለ ባህሊ ትንሳኤ እባ ዞባ ደቡብ ምስ ተጠርነፍኩ ምስ ኣተኹ ድማ ኣዝዩ ንዓይ ዕቤት ወሲኸ ናይ ብሓቂ። ምኽንያቱ ደይፈልጦ ፈሊጠ ገለ ዋላ እቲ ወኒ መሊሰ እንዳወሰኽኩሉ ከይደ። ፍርያት ከዓኒ ኣብ ጉጅለ ባህሊ ዞባ ደቡብ ሲ ንፌስቲቫላት ንኸዶ ማለት እዩ። ቀጻሊ እየ ምስኦም ዝኸይድ፣ ምስኦም ኣለኹ ኣብ ፌስቲቫል ኤርትራ ማለት እዩ። ኣብ ሲኔማ ሮማን ገብሮ መዕጸዊ ገለ ረእኹኒ ኣብኡታት ይሳተፍ እየ ምስኦም። ናይ ሓባር ይኹን ናይ ውልቀ ደርፍታት ከማን ይህቡኒ እዮም ደርፍ እየ። ናይ ሓባር ከዓ ምስ ተመዋልድ ኬና ኣነ፣ እቶም ኣወዳት ከዓ ምስ ኣወዳት እናተቐባበልና ንደርፎ ደርፍታት እውን ኣሎ። ምስኦም ኮይነ ይሰርሕ። ብውልቂ ከዓ ሃገራዊ ናይ ጉንበት ማለት እዩ ዘቕረብክዎ ኣሎ። 20 ሰነ ዝሳተፍ እየ። ኮታስ ብሓፈሻ ኣብ ዝድግበር ዞባ ምስኣቶም ኮይነ ማለት እዩ። ምስዞም ኣለይቲ ሓለፍተይ ኩሎም ምስኦም ኮይነ ዝኾነ መደብ ተሎ ኣይተርፍን እየ። ምስኦም ሲ ይሳተፍ እየ ኣብ ዝኾነ በዓል ማለት እዩ። ጉንበት ይኹን 20 ሰነ ይኹን ናይ ደም ይኹን ናይ መዓልቲ ከምዚ ሽኮርያ ናይ ፌስቱላ ገለመለ መዝሙራት ኣሎ ገለመለ ምስኦም ኣይተርፍን እየ። ቀጻሊ ምስኦም እየ ዝኸይድ ማለት እዩ። ኣብ ጉንበት ኣማኑኤል ጎይትኦም ብርሃነ ኩሕላይ ማለት እዩ ዝሰርሑለይ ደርፊ ንዓይ ጥራሕ ኣይኮነን፣ ሰለስተ ክልተ መሓዙተይ ማለት ሰለስቴና ኮይና ዝደረፍናያ ናይ ጉንበት ደርፊ ኣላ። ጥምርቲ ማዕዶ ትብል። ጥምርቲ ማዕዶ፣ ጥምርቲ ማዕዶ፣ ጥምርቲ ማዕዶ፣ ጥምርቲ ማዕዶ፣ ተጸዋዕኩኽስ ይውሕደኪ ዶ? ዓደይ ወለላ፣ ዓደይ ወለላ፣ ዓደይ ወለላ፣ በዓልቲ ግርማ፣ ዋኒነይ ተረስዓኒ ክለዓል ስማ። ክኳሓሕላ፣ ክሰላልማ፣ ክወቓቕባ፣ ከምኣ እንዳበልኩ ደርፍ ማለት እዩ። እዚኣ ኣዝየ ዝፈትዋ ጥዕምቲ ደርፊ እያ ማለት እዩ። ማዶ፣ ትምህርቲ ማዶ፣ ትምህርቲ ማዶ፣ ትምህርቲ ማዶ፣ ክጽዋዕኩኽስ ይውሕደኪ ዶ? ዓደይ ወለላ፣ ዓደይ ወለላ፣ ዓደይ ወለላ፣ በዓልቲ ግርማ፣ ዋኒነይ ተረስዓኒ ክለዓል ስማ። ጓቒመኒ፣ ኣማይ ጓቒመኒ፣ ትሕጸባዶ፣ ማይ ጓቒመኒ። ጓቒመኒ፣ ኣማይ ጓቒመኒ፣ ትሕጸባዶ፣ ማይ ጓቒመኒ። ነቅወለይ ደርሆ፣ ስገም ከብልዓካ የንኮ፣ ያዕኮ፣ ነቅወለይ ደርሆ። ወይናይ ወሪዱ ንሩባየ። መዓስ ተቐልቀለየ? ገልገለ መስቀል ተቐልቂላየ፣ ጎይ ተሰሊማየ። ምስ ሳሙኤል መብራህቶም፣ ምስ ሳሚ ኮይነ ዝደረፍክዋ ከኣ ኣላ። ብርሃነ ወዲ ኩሕላይ ዝሰርሓለይ ማለት እዩ። ንሳ ከኣ ወትሩ ንሃገረይ ገልገለ እያ ትብል ንሳ ከኣ። ካልእ ናይ ሓባር እየ ከምዚ ድብለካ ማለት እዩ። ናይ ኤክስፖ ዝሰርሖ ናይ ሓባር ገለ እዩ። ብዙሕ ፍልይ ኢለ ዝሰራሕክዎስ የብለይን። ኣብቲ ናይ ሓባር ናይ ኤክስፖታት ግን ናይ ውልቂ ደርፊ ህቡኒ ይሰርሕ ገለ። ኣረ ቅድም ዝደረፍክዋ ነይራ ማሕዘለይ ትብል ቆልዓ ሓዚለ ገለ ማለት እዩ ኣብ ፌስቲቫል። ማሕዘለይ ኣይተኹርያለይ ወደይ ሰብ ከይርእየለይ። ማሕዘለይ ማሕዘለይ ስሉም ዕንቁታተይ 3 ዓመተይ እዋይ ናብ ዝባነይ። ማሕዘለይ ኣይተኹርያለይ ወደይ ሰብ ከይርእየለይ። ኣታ ዕንዱ ወደይ ዕንዱ ወደይ ሕንትልትል ክሳደይ ኣምባር ኢደይ መሊሰ ዶ ከእትወካ ኣብ ከብደይ ምልኣት ደንበናታ መኹል ዓይነይ። ኣቲ ሕንቲት ጓለይ ሕንቲት ጓለይ ነታ ጓልካ ማለት እዩ። ከምዚ እናበልና ንደርፍ መዓት ደርፍታት። እወ በላኒ ነይራትኒ። እወ በላኒ፣ እወ ይብሉኒ። የምሕረለይ ዶ፣ እወ ወለባይ ገይረ፣ እወ ምስቲ ቁናነይ። በዚ ኣጋጣሚ ኸዓ ቆናኒተይ ጠሊማትኒ እየ ዘይተቆነንኩ እምበር ቁኖ ክፈቱ መዓት እየ። ተቆኒነ ወለባይ ገይረ ገለ ብጣዕሚ እየ ዝፈቱ። ካልእ እዚ ናይ ኣብ ጉጅለይ ዝገብሮ ደርፍታት ከዓ ናይ ሓባር እየ ከምቲ ዝበልኩኻ ማለት እዩ። መዓት ደርፍታት እዩ ማለት ናይ ውልቀይ ኣሎ፣ ናይ ሓባር ዝሰርሖ ኣሎ፣ ከምቲ ትፈልጦ ማለት እዩ። ዞባ ደቡብ ተቕርቦስ ከምኡ ዓይነት ቅራብ ስለ ዘለዋ ኣብ ኩሉ ፍትን እየ ከዓ። ማሕዘለይ ማሕዘለይ ሰለም ዕንቁታተይ 3 ዓመተይ እዋይ ናብ ዝባነይ ሕጅን ክዝክሮ የናፍቐኒ ኣሎ። ማሕዘለይ ኣይተኾርያለይ ወደይ ስኬሪለ። ኣቲ ሕንጢት ጓለይ፣ ሕንጢት ጓለይ፣ ሕንጥልጥል ክሳደይ፣ ኣምባር ኢደይ፣ መሊሰ ዶ ክትወክብ ከብደይ፣ መልኣ ደንበናቲ መኹል ዓይነይ። ዮሃና ድምጻዊት ጥራይ ኣይኮነትን፣ ኣብ ትልሂት ምስታፍን ብጣቕዒትን ብድምጽን ምዕጃብን ገለ ካብቲ ኣብ ጉጅለ ባህሊ ዞባ ደቡብ ካብ ትጽንበር ኣትሒዛ ክትሰርሓሉን ክትዓብየሉን ዝጸንሐት ዓውድታት ስነ ጥበብ እዩ። ኣብዚ ግዜ እዚ እውን ኣብ ተኸታታሊ ፊልምታትን ድራማታትን ክትዋሳእ ትረአ ኣላ። ጎኒ ጎኑ ከዓ ድራማ ገለታት ከዓ ይፍትን እየ። ኣብዛ ፋኑስ ትብል ሜሮን መለስ ዝደረሳ ተኸታታሊት ናይ ዩቲዩብ እያ። ፋኑስ ትብል፣ ዋልታ ሓርማዝ ናይ ሽሻይ ሓይለኣብ ፈቲነ ነይረ። ኣብ ዝሩባቤል ድራማ ማለት እዩ። እዚ ካብ ሓሙስ ናብ ሓሙስ ከዓ ሰሪሐ ነይረ ቅድም ማለት እዩ። ሕጊ ሕልና ከዓ ናይ ከተማ ማለት እዩ። ሕጊ ሕልና ኣርሴማ ከዓ ሰሪሐ ነይረ። እዚአን ከዓ ቁሩብ ምሻሎ እቲ ድራማ ከምቲ ዝበልኩኻ ማለት እዩ። ጎኒ ጎኒ ቁሩብ ንእሽተይ ፍትን የብለ። ተፈሊጥና ከይብላስ መንገዲ ቀይራ። ቀጭ ዘበለንስ እምበር ቆብ ኣቢለ እየ። ጽንሕ ኢለንሲ ምስኡ ክኸይድ እየ ከይላ ኣምሓረና። እይ! ውይ! ኣይረድ! ኣይገብረኦን ግዲ፣ ኣትን ከምኡ ድዩ ዝገብር? እንድዒ ፈለጥኩን። ፈትኑ እንደ ግዲ። ኣነ! ሳንዳይሲ ጉዳም ይኹን። ዘይከውን ኣይዛረብ ሕራይ። ንሳ ስለ ከምኡ ዝበለትኪ ዝተኣምንያ? ኣይተመዛዝንን ዲኺ? ክብረት ዘለዎ ዘረባ እሞ ተዛረብ መጀመርታ። ክትከብሪ ድሕሪ ተደሊኺ ዘኽብረኪ ሕሰቢ ሕራይ። ኣነ እኮ ሓውኺ እየ። ሓውኺ። እሱ ስለ ዝኾነስ እምበር ንዓኻ ሓልየ ይዛረብ ኣለኹ። ዘይምልከተኒ ነገር እንተዝኸውን እኮ ኢደይ ኣጣሚረ ስቕ ምበልኩ ነይረ። ሕጂ እንታይ ግበሪ ክትብልኒ ዘለኺ? ሊድያ ተፍቅረካ ይብለካ ኣለኹ። ኣነ ኸኣ ምስ ሓደ ጎበዝ ካብ ሆቴል ክትወጽእ ርእያ ይብለኪ ኣለኹ። ቤተሰባ እየ ኸኣ ኢለካ። ዮሃና ኣብ ጉጅለ ባህሊ ምጥርናፋ ከም ዓቢ ዕድል እያ ትጥምቶ። ጉጅለ ባህሊ ገዝኣ፣ ስድራ ቤታን መጻኢኣን እዩ። ዓወታት ናይታ ጉጅለ ከም ናይ ገዛእ ርእሳ ዓወትን ሓጎስን እያ ትጽብጽቦ። ጉጅለ ባህሊ መድረኽ ዕቤትን ባይታ ፍቕርን ሕውነትን ምዃኑ እያ ትኣምን። ተመክሮ ዝወሰድክዎ ማለት እዩ። ንዓይስ ጠቒማትኒ እያ እታ ጉጅለ። ኣብቲ ምብጽጻሕ ማህበራዊ ህይወት ብጣዕሚ ኢና ንፉዓት። ምግናን ኣይኮነን። ዝኾነ ነገር ሓጎስ ይኹን ሓዘን እንተ ደኣ ኣጋጢሙ፣ እዋእ፣ ንዓን ብግብሪ እዩ ጽቡቕ ማለትሲ፣ ከምቲ ድገልጾ ከማን ኣይከውንን ይኸውን። ጥርኑፋት ስለ ዝኾንና ኣዝዮም እዮም ደስ ዝብሉኻ። ኣነ ድባርባ ተለኹ ንድባርባ እዮም ዝመጹኒ። ከምዚ ኮይኑ ኣሎ ወዲ ጉጅለና ወይ ከዓ ዋላ ሓፍታ፣ ዋላ ሓፍተይ ትኹን ዋላ ሓወይ ይኹን ዝኾነ ነገር እንተ ደኣ ሃሎ ናይ ግድን እዮም ደስ ዝብሉኻ። እክብ ኢሎም ማኪና ገይሮም ዋላ ናይት ምሳና ዝሰርሑ ማኪና እንድሕር ኣለዎ ማኪና ዘለዎም ሰባት ኣለዉ። ተደየለዉ ታክሲ ኮንትራት ገይሮም ገለ መፁ። ብዙሕ ኣጋጣምታት ኣሕሊፍና ኢና ማለት እዩ። ተራኺብና ከዓ ንበሃሃል ኢና፣ ኢሂም ሚሂም ገለ መለ። ኣብ ውልቂ ህይወት ይመዓዓዱ፣ ደስ ክብሉኻ መዓት እዮም። ኣብታ ጉጅለ እሱ እዩ ደስ ዝብለኒ። ወላ ሓንቲ ኩርያ ኣይንፈልጦ ኢና፣ ንትርፎ ሰሓቕ ገለ ፀወታ። እዚ ከዓ ደስ ዝብለኒ፣ ማሕበር ኮይና ስማዓኒ። ቀንዲ እቲ ድፈትዎ ከማን እዚ እዩ። ምኽንያቱ ኣለውኒ ገለ ኢኻ ትብል። ማለት ትኾርዕ ኢኻ። ኣብ ውራይ ሓዘንካ ድዩ፣ ኣብ ሓጎስካ ድዩ ሲ ሰብ ስለ ዘድልየካ ማለት እዩ። ጉጅለይ በዚ ኣጋጣሚ የመስግና፣ ማራ እየ ዝፈትዋ። ተራ ናይ በዓል ጓለ በራ ኣዝዩ ዓብዪ ማለት እዩ። ንሳን ብጾታን ማለት እዩ። ብፍላይ ጓለ በራ ከዓ መራሒት እያ ናህና ናይተን ኣዋልድ ማለት እዩ። ብዙሓት ምሳኣ ዝነበራ ገሊአን ብመርዓ፣ ገሊአን ብትምህርቲ፣ ብገለ ገለ ካብቲ ጉጅለ ዝወጻ ኣለዋ። እሳ ክሳብ ሕጂ ይወጸትን። ዋላ ሓደሽቲ ስነ ጥበባውያን ድምፃውያን ከነምጽእ ከለና መምህር ናተን እያ እሳ። ንዓኣ ኢና ሓላፍነት ንህባ። እቲ ኣደማምጻ፣ እቲ ከመይ ገይራ ከተውፅኦ ኣለዋ፣ ከመይ እያ ክትብል ዘለዋ፣ ክብላ ዘለዎ ንሳተን፣ ተን ኣዋልድ፣ ተን ድመጻ ማለት እዩ። ስለዚ መምህር እያ ኣብቲ ዞባ ደቡብ ክብለካ እውን እኽእል እየ ማለት እዩ። ትሕትና ዘለወን እየን፣ ተማእዚዘን ዝኸዳ፣ ከምኡ ስለ ዝኾና ከዓ ክሳብ ሕጂ ኣለዋ ማለት እዩ። እቲ ጽቡቕ ነገርን ኣብ ስራሕ ኣሎ ዝበልካየን ኣብ ዝጸባኻየን ቀልጢፈን መጻ፣ ስራሐን የኽብራ፣ ሰዓታተን የኽብራ። ሕጊ ከዓ ስለ ዘሎ ናይቲ ጉጅለ ባህሊ። ድሓር እቲ ዞባ ደቡብ ከዓ ጥዑም እዩ። እቶም ሓለፍቲ ማዕሬኻ ኮይኖም ስለ ዝሰርሑ ምስ ሓለፍተን ተማኢዘን እየን ዝኸዳ ማለት እዩ። ሕጂ ዲስፕሊን ናይ ጓል ኣበራ ከዓ ኣዝዩ ዝነኣድ እዩ ማለት እዩ ኣብ ስራሓ ዘለዋ ኣኽብሮት። ስለዚ ኣዝያ ንፍዕቲ ብጠባያ ንበላ ብስራሕ ንበላ ኣብቲ ጉጅለ ኣዝያ ምስግንቲ ሰብ እያ ማለት እዩ። መቕደስ መቕደስ ሻዕብካ ዘይትሕሰብ። ሕልምን ባህግን ዮሃና ኣዝዩ ዓብዪ ምዃኑ እያ ትገልጽ። ኣብ ያታዊ ደርፍታት ጸቒጣ ክትሰርሕ፣ ዝያዳ ከተበርክት፣ ብዝበለጸ ስራሕ ናብ ህዝቢ ክትቅልቀል፣ ኣብ መወዳእታ ድማ ነባሪ ስራሕ ክህልዋ ትምነ። ትምኒት ጥራይ ኮይኑ ከይተርፍ ግን ዓቢ ስራሕ ይጽበያ። ሞራልን ደገፍን ኣይፈለያ። ብጣዕሚ እየ ዝፈትዎ ማለት እዩ። ኩሉ ህይወተይ ከማን ንዑ እየ ግዜ ዝህቦ። ካልእ ወላ ሓንቲ ክጫረተኒ ገለ መለ ኣይደልን እየ። ብጣዕሚ እየ ዝፈትዎ። ከምዚ ክኾነለይ በሃሊት እየ ከማን እየ። ከምዚ ምሽ ኣሎ ክሰርሓሉ ይደሊ በቃ ሙሉእ ወነይ ሂበ ማለት እዩ። ናይ ብሓቂ እየ ዝብለካ ዘለኹ። ኣብ መንገዲ ዝረኽበካ ብቢሕር ፍቕሪ ድማ ሰሰሪቐ ይርእየካ። ስና ኣጉል ወይናይ ጎበዝ ጸባ ጸገም ብቢሕር ፍቕሪ የዒንተይ ከም ኣቢሉ ክላገም። ንኽጭበጥ እያ ልበይ ሃሰስ ኢልኪ ድኽምቲ ጎነይ ተጻዊዑ። ኣብ ቀጻሊ ናይ ውልቂ ደርፍታተይ ሰሪሐ ንሃገረይ ምሽ ንሽመይ ንሃገረይ ገለ ብፍላይ ብባህላዊ እየ ዝብለካ ዘለኹ። ብባህላዊ ኮይነ ከምዚ ምሽ ኣብ በዓላት ኣሸንዳ ናህና ማለት እዩ ናይ ሃገርና ቅዱስ ዮሃንስ ድድረፍ ደርፍታት ገለ መለ። ሕጂ ከምኡ ከዕብዮ ይደሊ ባህላዊ ኮይነ ብፍላይ ምስ ኣማኑኤል ተሓጋጊዘ ማለት እዩ። ብዙሕ ፕላን ኣለኒ ኣነ ክበጽሖ ዝደሊ ኣምላኽ ሓግዘኒ ማለት እዩ። ኣብ ጾሮና ዝሓረሰ፣ ኣብ በለሳ ዝሓረሰ፣ ዓሌትና ዝተኮሰ፣ ኣብ ባሕርና ዝሓንበሰ፣ በሎ በሎ ጉራዴ። ኣብ ጾሮና ዝሓረሰ፣ ኣብ በለሳ ዝሓረሰ፣ ዓሌትና ዝተኮሰ፣ ኣብ ባሕርና ዝሓንበሰ፣ በሎ በሎ ጉራዴ። በዚ ኣጋጣሚ ከዓ ንኮሚሽን ስፖርትን ባህልን ዞባ ደቡብ ኣዝየ ዘመስግኖም ማለት እዩ። ንዞባ ደቡብ፣ ንሃማመተኤ ዞባ ደቡብ፣ ንኩሎም ኣለይቲ ሓለፍተይ ናብዚ ደረጃ እዚ ዘብፅሑኒ ብጣዕሚ እዮም። ኣብቲ ዞባ ይኹኑ ኣብቲ ንኡስ ዞባ ኣብቲ ሃማመተኤ ማራ እዮም ዘተባብዑኒ። ሓቂ ዋላ ብውልቀ ረኺቦም ኣጆኺ ገለ እዮም ዝብሉኒ። ክብረት ሃቦም። ነማኑኤል ኣዝየ ዘመስግኖ፣ ንኩሎም ኣሕዋተይ ማለት ሳሚ ገለ ተዘርዚሮም ሕጂ ክነውሓኒ ኩሎም ንዓይ ፈተውተይ ይርድኦም ክኾኑ እዩ ከሎ ንብምሉኦም ጉጅለ ባህል ማለት እዩ። ኩሎም ኣብዚ ኣብ ደገ ዘለዉ ኣዝየ ዝፈትዎም ደቂ ጉጅለይ ማለት እዩ። በዚ ኣጋጣሚ ከመስግኖም እደሊ ንኩሉ ህዝቢ ኤርትራ።